ዓለም ነቲ ብትግሃት ዝጥምታ፣ ብምሉእ ተስፋ እውን ዝሰርሓላ ዝኾነ ዓይነት ሞያ ከተቕስም ርሒብ ኣፍ ደገ እዩ ዘለዋ። ኣብቲ ዘለኻዮ ሞያ ፍቕሪ ምስ እትወስኸሉ ድማ መገዲ ዓወትካ ይኸውን። ኣደይ መርየም ዑመር ይበሃላ። ወላዲተን ሓፍሳ መሓመድ ቤተሰብ ንምብጻሕ ናብ ባጽዕ ምስ ከዳ ኣብ ነሓሰ 1956 እየን ተወሊደን። ምስ ወላዲኤን ዑመር ጣሃ ናሃሪ መነባብሮኦም ኣብ ኣስመራ ብምንባሩ ግና ተመሊሰን ኣብ ገዛ ከንሻ ከባቢ መደበር እየን ዓብየን። ኣነ ምንኣስ በኹሪ እየ። ኣደይ ላኪን ማሻኣላ ሸሞንተ ቆልዑት እያ ወሊዳ። ማንታ በብሓደ ኣነ ሓንቲ እየ ዓብየሎ። ሓንቲ እየ ኣነ። ስብሓንላህ ረቢ ዕምሪ ይህልካ እምበር ኣነ ብነፍሰይ ክንደይ ሓሚመ ክንደይ ኣቢለ ላኪን ኣልሓምዱሊላህ። እሞ ከምቲ ሓንቲ ውላዶም ዶ ኾንክን? ከመይ ነይሩ እስከ ኣተዓባብያኻ? ኦይ፣ ናተይ ብሕንቃቐ እየ ዓብየ። ናተይ ሕንቃቐ ከማን ሕልፍ ዝበለ እዩ። እንታይ እሞ ክብለኪ እየ፣ ምስ ባባን ማማን ከምዚ ሰለስቴና እንታይ እሞ ክብለኪ እየ፣ ከማና ዝሰማማዕ ኣይነበረን። ሓቂ እንድሕር ደሊኺ ይማን ይባን ከምኦም ሰብኣይን ሰበይትን ተፋቐረ ሪኤ ይፈልጥ። ወላ ሓንቲ ሽግር እንተለዎም ገዝኦም ኣትዮም ውሽጢ ሕሳባቶም ዓጽዮም እዮም ዝመጹ። ኣቲ ኣታ ተባሂሎም ማማን ባባን ሪኤ ሰሚዐ ይፈልጥ። ኣብ ትሕቲ ጽላል ወለደን ንበይነን ሓንቂቐን ዝዓበያ መርየም፣ ካብ ንእስነተን ፍቕሪ ትምህርቲ ከም ዝነበረን እየን ገሊጸናልና። ስድራ ቤተን እውን ብኹሉ ዝከኣሎም መጠን ዕድል ይኸፍቱለን ነይሮም። ኣነ መጀመርታ ቤት ትምህርቲ መደበር እየ ተማሂረ ክሳብ ራብዓይ ክፍሊ። ኣብ ራብዓይ ክፍሊ ምስ በጻሕኩ ድኻም ልቢ ሒዘኒ። ብሓቂ ንእሽተይ ከለኹ እየ ተታሒዘ ብድኻም ልቢ። ሕጂ ናቱ ኣይክእልን እየ ነይረ ብዙሕ ክኸይድ ቤት ትምህርቲ፣ ዝበዝሕ መምህር ገይረ መሃር፣ እንተዘይኮነ ድማ ኣብ ጃልያ ይመሃር። ተማሂረ ምስኦም መርመራ ገይረ ካብ ክላስ ናብ ክላስ ይሰጋገር ነይረ። ኣብ 74 ዓመተ ምህረት 12 ክፍሊ ወዲኤ ማትሪክ ተኻፊልና። ድሕሪኡ በቃ እዚ ኩነታት ናይ ሃይለ ስላሰ ምውራዱ፣ እንደገና ድማ እዚ ናይ ደርጊ ምስ ሓዙ ገለመለ። ባባየ ምሁር እዩ ነይሩ። ናይ ሓንቲ ካምፓኒ ድማ መናጀር እዩ ነይሩ። ይማየ ከማን ምህርቲ እያ። ኢደ ጥበብ ድማ ማሻኣላህ ኩሉ ኢደ ጥበብ ኩሉ ፍልጠት ገለመለ ካብ ይማየ እዩ። ናተይ እንታይ እዩ ኣነ ዘማዕበልክዎ ኣሎ። ኣነ ዘማዕበልክዎ ይማ ዘማዕበለቶ ኣሎ። እንታይ ይመስለኪ ኩሉ ግዜ ኣነ እንታይ እየ ዝብል፣ ስራሕ እየ ዝፈቱ፣ ንባብ እየ ዝፈቱ፣ ትምህርቲ እየ ዝፈቱ። ዘይከምቲ ናይ ትምህርቲ ባህገን ዝነበረ ኩነታት መግዛእትን ጥዕናአንን ድሕሪ 12 ክፍሊ ምዝዛመን ክቕጽላ ኣይከኣለን። ዝኾነ ዓይነት ተወሳኺ ሞያ ንኽቐስማ ግን ድሌት ሓደረን። ኣነ ግድነት ክመሃር ኣለኒ ዝብል ሕልና ስለ ዝነበረኒ፣ ኣቦይ ድማ ብሓቂ ፈትወኒ ስለ ዝነበረ፣ ባባ ኣነ ክመሃር እየ ዝደሊ እየ ዝብሎ። ኣንቲ መርየም ኣበይ ኢኺ እሞ ክትመሃሪ ሕጂ? ሕጂ ትምህርቲ ትቕጽልሉ ግዜ የለን። ኣነስ ካልእ ከማን ክትመሃሪ እየ ዝደሊ። ኣነ ዋላ ታይፒንግ ክመሃር እየ ኢለዮ። ኣብዚ ናይ ከረን ሆቴል ኣብታ ኣንጎሎ ነይራ ናይ ታይፒንግ ዝምህሩ። ኣብኣ ናይ እንግሊሽ ዓረብ ወሲደ። ንሳ ድማ ኣየሐጎሰትንን። ኣደይ መርየም ኣብቲ ብዙሓት ደቂ ኣንስትዮ ዘይደፍርኦ ዝነበራ ምዝዋር መኪና እውን ክእለት ኣጥርየን እየን። ኣብ 1972 ድማ ፓቴንት ኣውፂኤን። ካብተን ቀዳሞት መምርሒ ፍቓድ ዝሓዛ ደቂ ኣንስትዮ ሃገርና እውን እየን። ወላዲኤን መኪና ኣብ ዝዝውረሉ ግዜ ይቐንኣ ምንባረን እውን ይገልጻ። ኣብዛ ናይ ኤሌትራ ቤት ትምህርቲ ኣውቶ ስኩል ኣብኡ እየ ተማሂረ። ኣብኡ ተማሂረ ባቴንቲ ወሲደ። ሽዑ ግዜ ባቴንቲ ክወስድ ከለኹ እንታይ ሽሙ ብሓቂ ክብለኪ ደቂ ኣንስትዮ ዝበሃላ ኣይነበራን። ውሑዳት ኢኽን ነይርክን ምስቲ ግዜ እቲ? ጓል ሓትኖ ባባየ ኣነን ሰይተበይ ገረዝግሄር እዛ ጎረቤተይ ነጸላ መንደቐይ ዘለዉ መዓቢት እዮም ምስ ባባይ እንዳቦይ ገረዝግሄር ሰበይቶም። ንሕና ሰለስተ ኢና ነርና። ኣነ ድማ በቃ ነዛ ማኪና እንድሕር ሒዘ ኮፍ የለን ኣብ ገዛ። ግድነት ክወፅእ ኣለኒ፣ ግድነት ክዝውር ኣለኒ። ከማ እያ ነይራ እታ ናተይ። ከቢዱ ደሞ ነይሩ እቲ ክመሃርኦ ከለኽን? ኦይ፣ ኣብ ስኮላ ከመይ ነይሩ? ድልየት ነይሩኒ ማማ። መጀመርታ ምስ ባባ ማኪና እንድሕር ተሰቒለ፣ ክንዲ መንገዲ ዝርኢ እንታይ ጸቒጡ ባባ፣ እንታይ ገይሩ ባባ፣ ከመይ ወሊዕዋ ባባ፣ እዚ ስራሕ እዚ እዩ ነይሩ። ዳሕራይ ምስ ሓዝና 20 መዓልቲ እያ ነይራ። ኣብኡ ተማሂርና ኣልሓምዱልላ። ባቴንተይ ምስ ሓዝኩ ድማኒ፣ ዓቕሊ የለን ሽዕኡ ማኪና ምስራቕ ጀሚርኩ። ማኪና ወስድ ናይ ባባየ። በቃ ኣስመራ ኳድድ ነይረ። እዋኒ። ጎኒ ጎኒ እዚ ክንገልጾ ዝጸናሕና ጉዕዞ ኣደይ መርየም፣ ካብ ቁልዕነተን ዝጀመርኦ ሞያ ኢደ ጥበብ እውን ዳርጋ ሰለስተ ርብዒ ካብ ዕድሚአን ትሰርሓሉ እዩ እንተበልና ምግናን ኣይኮነን። ኣብ 1963 ገና ጓል 7 ዓመት እንከለዋ፣ ካብ ወላዲተን ዝርእየኦ ዝነበራ ናይ ጥበብ ስርሓት ክደግማ ጀመራ። ገዛና ብሓቂ ኩለን ስድራና ኢደ ጥበብ ዘይትፈልጥ የብልናን። ኩለን ቤተሰብ፣ ኩለን ኣንተሓት እነታት፣ ኣሞታት፣ ዓባይ ባዕለን ሰፍየን እየን ደብላ። ኣደይ ድማ ብሓቂ ካብኡ ትምህር ነይራ፣ ካብኡ ትሰፊ ነይራ። እዚ ሞያ ዝኾነ ኢደ ጥበብ ድማ ኣነ ካብ ይማየ እምበር ካብ ካልእ ተማሃርኮ የለን። ማማ ትምህር ነይራ፣ ይሕግዛ። ክትሪኦ ከለኽን ድዩ ደስ ዝብለክን ነይሩ ክትሰፊ? ብሓቂ ኣነ እንታይ ሽሙ ብሓቂ ኢደ ጥበብ መራ እየ ዝፈቱ። ኣነ እውን ከማን ምሽ ንዓይ ደይኮነ ዝኾነ ሰብ ከማን ኢደ ጥበብ ክመሃር ይምነ። ደቂቕ ሓንቲ ሰዓት ሰከንድ ክትጠፍኣኒ ኣይደልን እየ። እዚኣ ናይ ኢደ ጥበብ እያ። እወ መምሃሪት እዚኣ 26 ዓይነት ኣለዋ። እዚ መላጉም፣ እዚ ናይ እንታይ ሽሙ ኩሉ ኢኻ ትመሃር። እዚኣ ንመጀመርታ ክመሃራ ተምሃራይ ትሕጉሰኒ ንሳ እያ። ስለምንታይ እንተበልኪ ኣብ ዝኾነ ቦታ ክሰርሓ ስለ ዝኽእል ዝበለጸት ስራሕ እያ። ድሕሪኣ ድማኒ እዚ ABCD ዝበሃል ኣሎ። እዚ ABCD ካብ መጋዚን እየ ዝቐድሖ። እዚኣ ብዙሕ ሰብ የለን ከምኡ ዝገብር። ሕጂ እዚኣ ድሕሪ እዚኣ ቀጥታ ኢኻ ትመሃራ። እዚኣ ናይ ABCD። ሕጂ እዚኣ ክሳብ L በጺሓ ኣላ። ኣይተወደአትን ደላ። ካብዚ ስራሕ ዝነቐለ እዩ። ካብዛ ናይ ኢደ ጥበብ ዝነቐለት እያ። ሕጂ እዚኣ ክትሪኣ ከለኻ ደይፈልጣ ስንጀር ይብላ። ስንጀር ኣይኮነት፣ ብመርፍእን ፈትልን እያ ተሰሪሓ። ኣደይ መርየም ኩሉ ንጥፈታተን ብፕሮግራም ዝተሰርዐ እዩ። መርፍእን ፈትልን እናኣላገባ ዝተፈላለዩ ካብ መጋዚናትን ባዕለን ዘውፅኦን ዲዛይናትን ይሰፍያ። ኣብ መንበሪ ቤተን ዘሎ ኣጭርቕቲ ኩሉ ናይ ኢደን ስርሓት እዩ። ወላ እውን ናይ መርዐአን ቬሎን ኮብርሌቶታትን መጋረጃን ከይተረፈ ናይ ሞያአን ፍርያት እዩ። ኣብ ስርሓት ዑንቂ ምንቃሽን ምቁናንን እውን ኣይሓምቃን እየን። ኣብ 2016 ድማ ኣብ ኤክስፖ ሃገራዊ ፌስቲቫል ኣብ ዝተኻየደሉ ፍርያተን ንምርኢት ኣቕሪበን ነይረን። ይምህር ነይረ፣ ይሽቅ ሰሪሐ ብኮንትራት ይሸይጥ ነይረ። ዓማዊል ነይረናኒ። ከምዚ ናይ መተርኣሳት፣ ስንጀራት፣ ክዳን፣ ከምዚ ናይ ጎናታት፣ ስፍየት፣ ቅዲ ክዳን፣ ኩሉ ዓይነት እንታይ እሞ ክብለ እየ። ዝኣዘዙኒ ቤንት ክሮቸ እንድሕር ኢለን ኩሉ ስርሕ ነይረ። እዚኣተን ድማኒ ኣልቡን ናይ ተማሃሮ እያ። ኣልቡን ናይ ተማሃሮ ከመይ እያ መስለኪ? ዝፈተወታ ተማሃሪት ሰሪሓ ይህባ ጨርቂ፣ ፈትሊ ይህባ፣ ዝፈተወታ ሰሪሓ ተምጽኣ። ሕጂ እዚኣ ኣልቡም ፍቕሪ እየ ዝብላ ኣነ። ንሰን ፍልጠት እየን ዝወስዳ፣ ኣነ ድማ መዘከርታ ናተን ሓንቲ ፊዮሪ እያ ንዓይ። እዚኣ ንዘለኣለም ክዝክረን ኩስቶ ጓለይ ሰሪሓታ ዝብላ እያ። ኣደይ መርየም ነቲ ምስአን ዝዓበየ ሞያ ኢደ ጥበብ ህይወተይ ብምባል እየን ዝገልጽኦ። ግዜ ወርቂ እዩ፣ ስለዚ ድማ ብኸንቱ ከጥፍኦ ኣይደልን። ንግዜኻ ወላ እውን ንእሽቶ ነገር ከተፍርየላ እንተኽኢልካ ዓወት እዩ ክብላ ይገልጻ። ኣብ ገዛኺ ኮፍ ኢልኪ ክትሰርሕዮ፣ ደገ ወጺእኺ ክትሰርሕዮ፣ ኩሉ ዝጠቅም ኢደ ጥበብ ናይ ብመርፍእን ፈትልን ትሰርሖ እዩ። እዚኣ ማኪና ኣይትደልየልክን እያ፣ ቦታ ኣይትደልየልክን እያ። እንዳረኣኺ ቴሌቪዝዮን ይኹን፣ እንዳሰተኺ ቡን ይኹን፣ ዝኾነ ይኹን ክትገብርዮ ትኽእሊ እዩ። ህኩይ እዩ ሎሚ ዘሎ። ካብ ዝሰርሕ ክገዝእ ደሊ። ሕጂ ገሊአን ክሓታኒ ከለዋ፣ ክንደይ ገይራ ክብላኒ ከለዋ፣ ብሓቂ ገርመኒ እዩ። እንታይ ክንደይ ገይራ? ኣነ እንድሕር ክሰርሕ ኮይነ ክሰርሕ እየ። እንድሕር ሓሲበያ ክውድኣ እየ፣ እንድሕር ኢለ ይውድኣ እየ። ዕለት ኣይትደልን እያ። እንድሕር ክህከ እየ ደልየ፣ ስሉጥ ክገዝእ እየ እንድሕር ዝብል ኮይነ፣ እንታይ እዩ እሞ እቲ ጠቕሚ? ንኹሉ ነገርስ ሰዓት ክትገብረሉ ኣለካ። ሕጂ ኣብ ሕክምና እንድሕር ከይደ፣ ግድነት ኢደ ጥበበይ ሒዘ እየ ዝኸይድ። ኣብታ ሪጋ ኣፈይ ከፊተ ጠጠው ኣይብልን እየ። ባንኪ ከይደ ከማን ጠጠው ኢለ ኣይፈልጥን እየ። ላዝም ስርሐይ ይሕዝ። ዋላ ኣብ ዕቁብ ይኺድ፣ ዋላ ኣብ ቤተሰብ ይኺድ፣ ላዝም እታ ጥበብ ኣላ ምሳይ። እታ ደቂቕስ ክትሓልፈኒ ይደልን እየ። ስለምንታይ? ኣነ ሕጂ ንደቂ ኣንስትዮ ክምህረን ዝደሊ፣ ይንኣሳ ይዕበያ፣ እንታይ ይምነ? ኩሉ ግዜስ ጥበብስ ናትና ኢለን ክሕዝኦ ይምነ። እዚአን ድማ ቸክቸክ እየን ዝበሃላ፣ መርፍእ ኣለወን ናተን። ኣላታ ሓንቲ ቅያራት ዘለዋ፣ ሓንቲ ኣላ ቢሮ ትመስል። ብዙሕ እዩ ዓይነት እቲ መርፍእ ናይዚኣ። እዚኣ ሕጂ ናይ ተላዮ ትበሃል። ብሉሕን ምስማርን እያ ትስራሕ። እዚኣ ዲባኖ ዝኾነ ተምሃሪት ክትሰርሓ ይፈቱ። ስለምንታይ ይፈቱ መስለኪ? ሸሞንተ ዓይነት ን15 መዓልቲ እንተነውሐ ቅድሚኣ ክትውዳእ ትኽእል እያ ተምሃሪት። እዚአን ድማ ሸሞንተ ዓይነት እየን ኣነ ዝምህረን። ንሰን ላኪን ሓያለ ዓይነታት ኣሎ። ሓያለ ከይተረፈ ከማን ንተንዲኖ ዝኸውን፣ ናብ ክዳን፣ ኣብ ኣምብሬላ ትገብሮ፣ ኣብ ናይ ቁልፊ ትገብሮ፣ ኣብ ቦርሳ ትገብሮ፣ እዚኣስ ኣብ ዘይትኣትዎ የለን። እዚአን ትርእየን ዘለኻ ኩለን ብክሻ እየን ተሰሪሐን። እዚአን ብክሻ ተሰሪሐን፣ እዚአን ብቁፅሪ እንዳቆፀርካ ኢኻ ትሰርሖ፣ ብክሻ ኢኻ ትገብሮ። እዚአን ከምዘን ናይዘን ዓበይቲ መንፀፍ ዘለዋ ከምአን እየን። እዚአን ጎልፎታት እንድየን ተምሃሮ ዝሰርሕኦ እየን። ናይ መዘከርታ ኢለ እየ ከምዚኣ ገይረየን። ስረ ኣሎ ናብኡ፣ ጎልፎ ኣሎ፣ ቆቢዕ ኣሎ፣ ሻርባ ኣሎ፣ ስረ ኣሎ፣ ክዳን ኣሎ፣ እንታ ሽሙ ብራቴሎ ኣሎ፣ ኮምብሊስዮን ኣሎ፣ እንታ ሽሙ ኣሎ። እቲኣ ድማኒ ቆቢዕ ምስ ሻርባኣ እያ። እዚአን ኩለን ካልስታት እየን። ዝበዝሐ ስርሓተን ቅድሚ ናጽነት ኮይኑ፣ ሞያ ክቐስማ ንዝደልያ ግዱሳት እውን ይምህራ ነይረን። ብዙሓት ኣዴታትን መንእሰያት ደቂ ኣንስትዮን ዝተፈላለየ ናይ ኢደ ጥበብ ስርሓት ትምህርቲ ብምቕሳም ኣሰረን ክስዕባ ክኢለን እየን። ኣብዚ ሕጂ እዋን ምስ ኩነታት ጥዕናአንን ዕቤትን ዝበዝሐ ንጥፈታተን ቀኒሱ እኳ እንተኾነ፣ ሓገዝ ንዝደልያ ተምሃሮአን ሕብሪ ክሓርያለን ዲዛይን እውን የውጽኣለን። ኣደይ መርየም ንተምሃሮአን ብዘርእየአን ፍቕርን ኣቀራርባን፣ ወላ እውን ናይ ቅድሚ ልዕሊ 20 ዓመት ዝነበራ ተምሃሮ ክሳብ ሕጂ ይራኸባን ኣብ ዝተፈላለየ ማሕበራዊ ኣጋጣሚታት ይነጥፋን እየን። ወላ ዝቐሰማ ኣለዋ፣ ትምህርቲ ከማን ዝጀመራ ኣለዋ፣ ባዕለን ዝምህራ። ዝሓገዘን ሰብ እንድሕር ረኺቡ፣ ማሻኣላህ ተባረከላህ፣ ሓያል ኣለዋ ዝማዕበላ። ሕጂ ላኪን ሓቂ እንድሕር ደሊኺ፣ በቲ ናይ ቀደመን ዝነበራ ዘለዋ ኣብዚ ዓዲ ብዕቁብ ኣይንፈላለን፣ ብፍቕሪ ኣይንፈላለን። እዚኣ ኣላትና። ዕቁብ ናተይ እንተበልኩኺ ከማን ብነፍሱ ካብ ዓቐን ንላዕሊ እዩ። በብመዓልቲ ኣሎ፣ በብጉሩበን ኣሎ። ፍቕሪ ኣለወን፣ ማሻኣላህ። እዚኣ ሕጂ መንጸፍ ኣብዚኣ ዘላ እያ። ኣብዛ ኮፍ ኢልናያ ዝነበርና። እዚአን ሰለስተ መንጸፍ እየን። እዚኣ 4 ሜትሮ እያ። እዚኣ 4 ሜትሮን ፈረቓን እያ። እዚኣ 3 ሜትሮን ፈረቓን እያ። እዚ 40 ዓመት ገይሩ ኣሎ ካብ ዝስራሕ። ኩሉ ግዜ የንጽፎ እየ። ምስ ማማ መርየም መላለ መፋለጢና ኣብ ኢንተርቪው ቅድሚ ሕጂ ዝገበረቶ ኣብኡ እየ ርእየ ኣብ ቴሌቪዥን። ምስ ረኣኹዋ ፈትየያ መፅየ፣ እቲ ቦታ ሓቲተ መፅየ። ኣብዚ ምስ መፃኹ ክመሃር ደልየ፣ ኢደ ጥበብ ክመሃር ደልየ ትምህረኒ ኢለያ። ፅቡቕ ኢላ ተቐቢላትኒ። ኣብዚኣ ምስ መፃኹ ንኹሉ ሓደ ዓይነት፣ ንኹሉ ሰብ ሓደ ዓይነት ጌራ ክትምህር ከተፍልጥ እያ ትደሊ። ብብርሃን ገጻ ትቕበለና። ካባንን ኢደ ጥበብ ቀሲመ ማለት እዩ። ናታ ማሻላህ ወላሂ ገሊጽካ ኣይትውድእዮን ኢኺ። ዕረፍቲ የብላን። ንኹሉ ሰብ ክትሕጉስ፣ ንኹሉ ሰብ ክትመሃረላ እንድዒ። ናታስ ብምንታይ እሞ ክገልጽ? መግለጺስ ኣይረኽበሉን እየ ማሻላህ። እንታይ ተማሂርኪ ንስኺ? ኣነ ካብ ማማ መርየም ዲባኖ፣ ቸክቸክ፣ ስንጀር ተማሂረ። እሰርሕ ኣሎ ሓደ ሓደ ዝበለኒ ሰብ እሰርሕ ኣብ ገዛይ ኮይነ እየ። ዝጥቀመሉ ኣብ ገዛይ ኮይነ። እዚ ግን ከበደኒ ነገር ተሎ ከዓኒ መፂአ ሓታ ተርእየኒ፣ እዚኣ ከምዚኣ ግበርያ፣ ሕብሪ ምረፅለይ ብላ ትመርፀለይ። ስጋ ሕጂ እውን ኣልሓምዱሊላህ ምሳስ ኣይተበልናን። ከምቲ እሳ ተምሃራ ኣነ ከለኹ ትምህርቲ ቀሰም ኣብ ኣዱንያ ከለኹ ስለ ትብልና፣ ንሕና ኸዓ ዝኾነ ሰብ ኮፍ ክብል የብሉን ክመሃር ይብል። ሞያ ንእሽቶ ይኹን ዓቢ ዕድመ ዘይውስኖ፣ ምሳኻ ዓብዩ እናሓደረ ፍቕሪ ዘሕድረልካ ነባሪ ፍልጠት እዩ። ወላ እውን ምስ ዕድመ ምውሳኽ ክኽእል እየ እንተኢልካ፣ ናይ ድሌት ጉዳይ ጥራይ ምዃኑ ኣደይ መርየም ህያው ምስክር እየን።